እዙይ ድምጽ ራዲዮ ኤረና እዩ። ክቡራት ሰማዕትና ዕለታዊ ዜና እንሆ። ፀጥታዊ ውሕስነት ቅሕ ባሕሪ ንምሕያል ዝዓለመ ኣህጉራዊ ዓውደ ዘተ ኣብ ስዑድ ዓረብ ተኻይዱ። እቲ ብዕለት 15 መጋቢት ኣብ ከተማ ሪያድ ዝተኻየደ ዘተ ወከልቲ ቅሕ ባሕሪ ዘዋስነን ሃገራት ሕብረት ኤውሮጳ፣ ኣሜሪካን ብሪጣንያን ከምኡውን ኣህጉራውያን ክኢላታት ተዓውዲ ተሳቲፎሞ። ወኪል ማዕከን ሓበሬታ ጋልፍ ዶክተር ዓብድልዓዚዝ ሳገር ኣብ መኽፈቲ እቲ ዘተ ብዝሃቦ ቃል ፀጥታዊ ውሕስነት ቅሕ ባሕሪ ንዘዋስነን ሃገራት ጥራይ ዘይኮነ ኣህጉራዊ ኣገዳስነት ስለ ዘለዎ ውሕስነቱ ኣብ ምልክት ሕቶ ከኣቱ የብሉን ኢሉ። ሃገራት ኤውሮጳን ኣሜሪካን ፀጥታዊ ውሕስነት ቅሕ ባሕሪ ንምሕያል ዝተሓባበራሉ መደብ ምሕንጻጽ ናይ መጀመርያ ደረጃ ምዃኑ ተሳተፍቲ ዓውደ ዘተ ተሰሚዖም። ቅሕ ባሕሪ 12 ሚእታዊት ካብ ንግዳዊ መስመራት ዓለም 20 ሚእታዊት ንሃገራት ኤውሮጳ ናይ ንግዲ መስመር ምዃኑ ይፍለጥ። ግብፂ ኣብ ጉዳይ ዲጋ ህዳሴ ኩሎም ኣማራጺታት ክፉታት እዮም ምባላ ንኢትዮጵያ ወጢዑ። ግብፂ ከም ኣማራጺ ካብ ዝቕመጠቶምን ዲጋ ህዳሴ ደው ንኽብል ክጥቀመሎም እየ ካብ ዝበለቶምን ኣማራጺታት ሓደ ከበድቲ ኣጽዋራት ብምጥቃም ነቲ ዲጋ ምፍራስ እዩ። ሚኒስትር ጉዳያት ወፃኢ ግብፂ ምስ ኢትዮጵያ ኩሎም ኣማራጺታት ክፉታት እዮም ምባል እዩ ንኢትዮጵያ ንዲርዋ ዘሎ። መንግስቲ ኢትዮጵያ ሓላፍነት ዝጎደሎ እዩ ዝበሎት መግለጺ ግብፂ መዓስ ከም ዘውፃቶ እኳ እንተዘይተገልጸ ሚኒስትር ጉዳያት ወፃኢ ኢትዮጵያ ግን መግለፂ ሳምሒ ሽክሪ ካልእ ናይ ግብፂ መፈራርሒ ኢሉ ገሊጽዎ። ኣብ ዝሓለፈ ሰሙን ሚኒስትር ጉዳያት ወፃኢ ግብፂ ሳምሕ ሽክሪ ዲጋ ህዳሴ ኣብ ልዕሊ ሱዳንን ግብፅን ቁሉዕ ዝኾነ ተጽዕኖ ከም ዘይሕድር ኢትዮጵያ መረጋገፂ እንተዘይሂባ ግብፂ ናይ ህዝባ ጠለብ ከተማልእ ክትግደድ እያ ክብል ኣፍሊጡ ነይሩ። ንሱ ምስ ኬንያዊ መዘንኡ ኣልፈርት ሙቱ ኣብ ዝተራኸበሉ ኣብ መጋቢት 6 ዝሃቦ መግለጺ ኢትዮጵያ ናይ ክልቲአን ሃገራት ታሕተዋይ ተፋሰስ ድሌት ኣብ ግምት ከተእቱን ከቢድ ጉድኣት ከም ዘይበጽሓን ክትገብርን ኣለዋ ምባሉ ማዕከናት ዜና ምቅልሕን ኣይርስዕን። ሳምሕ ሽክሪ ብቲ መግለጺ ኢትዮጵያ ከምኡ ዘይትገብር እንተኾይና ግብፂ ብዘይ ዝኾነ ሕቶ ናይ ህዝባ ጥቕሚ ከም እተኽብርን ንዑ ዝኸውን ስጉምቲ ናብ ምውሳድን ከተመሪሓ ኢሉ ነይሩ። ሚኒስትር ጉዳያት ወፃኢ ኢትዮጵያ ብወገኑ ብሓሙስ 16 መጋቢት ኣብ ዘውፅኦ መግለጺ ናይ ግብፂ ምፍርራሕ ቻርተራት ውድብ ሕቡራት ሃገራትን ኣፍሪቃዊ ሕብረትን ብግልፂ ዝጥሕስ ካብ ምዃኑ ብተወሳኺ ኢትዮጵያ ግብፅን ሱዳንን ንዝፈረምኦ ስምምዕ ዝጥሕስ ኢሉ ነይሩ። ግብፂ ብምፍርራሕ ድሌታ ከተማልእ ኣይትኽእልን እያ ዝብል እቲ ሚኒስትሪ እቲ ጉዳይ ዝምልከቶም ኣካላት ብምልኦም ግብፂ ኣህጉራዊ ሕግጋት ትጥሕስ ከም ዘላ ከስተውዕሉ ይግባእ ኢሉ። ኣህጉራዊ ሕግታት ብምቕታል ኣብ ትሕቲ ኣፍሪቃዊ ሕብረት 3 ሃገራት ብምክብባርን ምትእማንን ምዝዛተያ ኣብ ምርድዳእ ክብጻሕ ይከኣል እዩ ይብል መንግስቲ ኢትዮጵያ መግለጺ እዩ። እቲ መግለጺ መወዳእታ ኢትዮጵያ ሕጂ እውን ንኩሎም ወገናት ዘዕውት ዘተ ክግበር ደጊማ ትጽውዕ ኢሉ። ግብፂ ብዝሓለፈ ሰሙን ጉዳይ ዲጋ ህዳሴ ቀዋሚ ኣጀንዳ ዓረብ ሊግ ክኸውን ከም ዘጽደቐት ኣይርስዕን። ዓለም ለኻዊ ቤት ፍርዲ ገበናት ፕሬዚደንት ፑቲን ኣብ ዩክሬን ብዝፈጸሞ ምስ ህፃናት ዝተሓሓዙ ገበናት ተቐይዱ ኣብ ቅድሚ ሕጊ ንክቐርብ ናይ ማእሰርቲ ትእዛዝ ኣውፅዩ። እቲ ቤት ፍርዲ ፕሬዚደንት ፑቲን ንወራር ሩስያ ኣብ ልዕሊ ዩክሬን ተኸቲሉ ዩክሬናውያን ህፃናት ናብ ሩስያ ብሓይሊ ክጉዕዙ ከም ዝተገብረ ብምግላጽ እዩ ፈጻሚ ናይ ዝገበን ንዝበሎ ፑቲን ተኣሲሩ ክቐርብ በይኑ ዘሎ። ኣኽባር ሕጊ ኣህጉራዊ ቤት ፍርዲ ገበናት ካሪም ካሃን ኣብ ዝሃቦ ቃል ህፃናት ከም ጉንዖም ምርኮ ኩናት ክቕጸሩ ይግባእን ብምባል ፕሬዚደንት ፑቲን ኣብ መጋባእያ ናይ ምቕራብ ኣጋጣሚ ሰፊሕ ከም ዝኾነ ስሚሩሉ። ኣባል ኣህጉራዊ ቤት ፍርዲ ገበነኛታት ዘይኮነትን ነቲ ትካል ኣፍልጦ ዘይትህብን ሩስያ ሰራዊታ ኣብ ዩክሬን ምጥሓስ ሰብኣዊ መሰላት ኣካይዶም ዝብል ክቐርበላ ንዝጸንሐ ክስታት ክትነጽግ ጸኒሓላ። እቲ ውሳኔ ነቶም ካብ ዶንባስክ ዝተባሃለ ሩስያ ክፋለይ ኮይኑ ትብሎ ከባቢታት ተወሲዶም ምስ ሩስያውያን ስድራ ቤታት ክዓብዩ ዝግበሩ ዘለዉ ዘኻትም ህፃናት ዘመልከተ ምዃኑ ብዙሓት ነቲ ጉዳይ ቅርበት ዘለዎም ተንተንቲ ይገልጹ። ወኪል ሩስያ እቲ ውሳኔ ንምስምዑ ዘገርምን ዘይቅቡልን ኢሉ ክነጽጎ እንከሎ ፕሬዚደንት ዩክሬን ቭላድሚር ዜሌንስኪ ግን ታሪኻዊ ክብል ንኢድዎ። ብዘይካ ፑቲን ተሓባበረትያን ዝተባሃለት ኮሚሽነር መሰለ ህፃናት ሩስያውን ናይ ማእሰርቲ ትእዛዝ ወፂኡ ኣሎ።
ፑቲን ተኣሲሩ ናብ መጋባያ ክቐርበሉ ዝኽእል ዕድል ጸቢብ ምዃኑ ዝገልጹ ክኢላታት እቲ ውሳኔ ካብ ግብራዊ ትርጉሙ ንላዕሊ ዘመሓላልፎ መልእኽቲ ይዓቢ ክብሉ ይገልጹ። ክቡራት ሰማዕትና ዜና ዝተፈጺሙ ኣሎ። እዚ ድምፂ ራድዮ ኤረና እዩ።